بسم آبن ولدن منفس قدسن حدا أملاخ أمين أمان بأمان فقرات حواتين حتين جابر آب أبونا جابر ولد تسفانا جابر منفس قدس قداسينا سلزخونا نمسكنو قدامين باب كابتن بيت هوسي كاب معراف كلتي كاب فقدي 16 بتا معالتي تيا يبل جابر سبأي إلى خصوعني إياه تهرزغا بعال إلى أكتصوعنن إياه أنا دما بعال زبل سمتاوتات كم زي تسمي خقبرا إيه تهرزغا سموم أكذكرن إيو بتا معالتي عن هزبي من انتخي قدو مس أراويت مرورن مس عواف سماين مس لممتا مدرن كيدان كاتو إيه كأستن سيفن وقن كابتهاجر كتفه بدحانون كمبروم إيه أو إسرائيل نزل عالم كمرعاوكي إيه بصدقن بغنعنان بفقرن بمحرتن ناتيك قبركي إيه ذاتو غوخيدان كحلو إيه كمرعاوكي إيه نسخون سميك زابهر كتفلتي إخي نسخون كميك زابهر كتفلتني إخي بتا معالتي أدما يبلك زابهر أنا صلوت هزبي إسرائيل سميعي خملس إيه لسماي زناب كم زنم كغوبرو إيه زناب كأنا مدري خرسرسا إيو مدري دما سرناين وينن زيتن كتفر إياه لس إسرائيل كا كتفر إياه نهزبي دما بزا مدري زيا خبزحو من كهبتمو من إيه نتم زي محورات كا خمحروم إيه نتم زي هزبي زتبهالو دما نسخاتكم هزبي إخوم كبلوم إيه ساتم كا نسخا أملخنا إخا إلوم كملسو لي إيوم كاب مزمور 145 مزمور مسقانا وأملاخي نقسي لعولكم زخون كا خأوج إيه نزل عالم كا خمسقنا كا إيه كل معالت خمسقنا كا إيه نزل عالم كودسا كا إيه زيابير عبيو أزيو مسقان زقبو إيو عبيتو خمرمر أي كالن إيو نقبرتات كا خا ولدو خنودو إيوم عبي تكبرات كاون كوريو إيوم بزعبا خبر خان قرما خان كوريو إيوم أنا خانت مستنكر زخوني قبرتات كا خستنتن إيه هزبي بزعبا تزدنق قبرتات كا خزاربو إيوم أنا ون عبيت كا خزنتو إيه بزعبا تعبي محرت كا خوريو بصدق خاون إلل كبلو إيوم زيابير محارن روحن إيو عقالن بمحرت ملوئن إيو زيابير نقول سنة إيو نقول فترة خاء يرحر حلو وإجابير كل فترة كا خمس جنة كا إيو قدسان كاون كبار خوخا إيوم قبرتات حيل خا كبر قرما منجستخان ندك سب من تغفلتو كبر منجستخا خزارو سلطان كاون كنغرو إيوم منجستخا منجست العالم إياه نسخا خان ولدو نقص إيخا إجابير بتزهابو تسفا أمون إيو إجابير بزغبرو زبلا خلو صادق إيو إجابير نتم زودقو خلهم يدقفهم نتم رسهم زدنو خا خلهم يلعلم فطرات كلهم بتسفا نعخا يصبيو نسخاهم ببغزيو مقبوم تهبهم إدكابل لقسي تزرقحمو نفطر زبلا خلو ببرخات تسقبو إجابير بزغبرو زبلا خلو صادق إيو بخلو قبرون حياواي إيو إجابير نسوعو خلهم هو بحق نسوعو خلهم قرباهم إيو فقد توم زفر هو يفسم أو يعطوم يسمع كمون يدحنم إجابير نزفقروا خلهم يحلوهم نخلهم كفاءات سبات قنا قطفهم إيو أن إجابير كل جزي 5 قنا إيه كل فطور كان قدوس سمو نزل عالم يمسجن نالهم وانجيل كوانجيل ماتيوس كم معرف تشعته كفقدي 18 قال إيو إيروسن دم زفسا زنبرت سبيتن إذن نقرات زوخب لهم كله حد مرحي بيت صولوت عيود مسي قالي هجي مويتا أمو نعا إتكا أمبرلا تحود ما إياه نابلا سقدلو يسوس دما تنسيو مسدك مزامرتو سعبو نوها أخاب 10 كل تعام جميرو دم كفسا زنبري حانت سبيتي بلبا زفر كدانو تراي انت تنكيفه كحوي إيه تبل سلزنبرت بدحرو مسيا زفر كدانو تنكيت
ኢየሱስ ከዓ ግልጽ ኢሉ ረኣያ እሞ ኣጀኹ ዛጓለይ እምነትኪ ኣሕውያትኪ በላ እታ ሰበይቲ ድማ ካብታ ሰዓት እቲኣ ሓወየት ኢየሱስ ኣብ ገዛ መራሒ ቤት ጸሎት ኣይሁድ ምስ በጽሐ ነፋሕቲ መለኸትን ዋይ ዋይ ዝብሉ ህዝብን ረኣየ እዛ ጓል ደቂሳ እያ ዘላ እምበር ኣይሞተትን እሞ ኣልግሱ በሎም ንሳቶም ድማ ሰሓቕዎ እቶም ህዝቢ ምስ ወፁ ኣትዩ ኢዳ ሓዛ እታ ጓል ከዓ ተንስአት ኣብ ኩላታ ሃገር እውን ዝናኡ ተሰምዐ እዚ ብስራት ወንጌል ጎይታና እዩ ብሓቂ ፍቁራት ኣሕዋተይን ሓተይን ኣብዚ ናይ ሎም ወንጌል ክልተ ኣሓትና ክሓውያ ከለዋ ንርኢ ሓንቲ ጓሉ ነቲ መራሒ ቤት ጸሎት ዝነበረ ጓዳ ሞይታ እያ ዘላ ተባሂሉስ በጃኻ ድሓን ኢሎም ኣይትምጻእ ድሓን ዓይነት እዩ ወይ ከናኡ ገጹ ክመጽእ ምስ ቀረበ እዛ ጓል ደቂሳ እያ ዘላ እምበር ኣይሞተትን እሞ ኣልግሱ በሎም ንሳቶም ከዓ ሰሓቕዎ ይብል እቶም ህዝቢ ስሒቖም እዮም እዚ ሞተስ እንታይ እዩ ዝብል ዘሎ እዩ ሓንቲ ከዓ ነዊሕ ዓመት 12 ዓመት ደም ዝፈሳ ዝነበረት ሓንቲ ሃፍትና ኣዴና ኢልኩም ክትሓስቡ ትኽእሉ ፍቁራት ኣሕዋተይን ሓተይን ኮታ ሕውየት ደቂ ኣንስትዮ ኮይኑ ተራእዩ ንብዚ ናይ ወንጌል ናይ ሎሚ ክልቲአን ደቂ ኣንስትዮ ስለ ዝኾና ኣዴታትና ኣሓትና ኢና ክንሓስብ ዘሎና ሕውየት ናይ ደቂ ኣንስትዮ ኣብቲ ማሕበረሰብ ፍቁራት ኣሕዋተይን ሓተይን ቀዳማይን መሰረታውን እዩ ከመይ ህራይ ወፅዓ ኣሎ ኣብ ማሕበረሰብ ግፍዒ ኣሎ እወ ኩላትና ኢና ተገፊዕና ክንብል ንኽእል ግን ካብ ግፍዒ እውን ደረጃታት ኣለዎ ስለዚ ኣብቲ ቤተ ክርስቲያን ኮነ ኣብቲ ቤተ ዓለም ናይ ቤተ ምእመናን ኣብ ማሕበረሰብ ናይ ደቂ ኣንስትዮ ወፅዓት ቀዳማይን እቲ ብሓቂ ብርኡይ ዘሎ እዩ ክንከድዖስ ኣይንኽእልን ፍቁራት ኣሕዋተይን ሓተይን ምንቲ እዚ ንዕኡ እቲ ወንጌል ቀዳምነት ክቦ ከሎ ንርብዚ ናይ ሎምና ንባብ ናይ ደቂ ኣንስትዮ ወፅዓ ካብቲ ስድራ ቤት ጀሚርካ እዩ ካብቲ ስድራ ቤት ጀሚርካ ናይ ደቂ ኣንስትዮ ወፅዓ ናይ ኣዴታት ናይ ውሉድ ኣዋልድ ደቅና ብንጹር ዝረአ ዘሎ እዩ ፍቁራት ኣሕዋተይን ሓተይን ቅንዕና እንተደኣ ዘይገበርና ክንሓዊ ኣይንኽእልን ቀዳማይ ደረጃ ናይ ቅድስና ቅንዕና እዩ ቅንዕና ከዓ ዳሕራይ ነቲ ጌጋና ንርእዮ እሞ ፍቁራት ኣሕዋተይን ሓተይን ካብ ልብና ብጣዕሳ ብእከየ ወባ ብእከየ ብሓጢኣተይ ብዓባ ሓጢኣተይ ኢልና ክንንስሓሉ ኣሎና ከመይ ብጣዕሚ እቲ ባህሊ ኣብ ስርዓት ናይ ባህሊ ናይ ቁጠባ ናይ ፖለቲካ ናይ ማሕበረሰብ ኣብ ናይ ሃይማኖት እውን ከይተረፈ ስርዓታት ኣብኡ እዩ ተሃኒፁ ዘሎ ስርዓት እዩ ደቂ ኣንስትዮ ዝጭቁን ፍቁራት ኣሕዋተይን ሓተይን ኣብቲ ዝለዓለ ዓይነት ደረጃ ናይ ጭቆና ፍቁራት ኣሕዋተይን ሓተይን ስለዚ ወንጌል ኢየሱስ ነዚ ክሓዊ እዩ ዝመፀ እቲ ወንጌል ኢየሱስ ተዕላምኡ ናይ ሎሚ ንሱ እዩ ፍቁራት ኣሕዋተይን ሓተይን ከመይ ፀግዒ ውፁዓት ፀግዒ ድኻታት ፀግዒ ንኡሳን ተደኣ ኮይኑ እቲ ወንጌል ከምኡ ኢኻ ዝብል ኣብ ሉቃስ ወንጌል ምዕራፍ 4 ንድኻታት ወንጌል ምእንቲ ከበስሮም እቲ ቀዳምነት ንውፁዓት ንትሑታት ነቶም ተረጊፆም ዘለዉ እዩ ፍቁራት ኣሕዋተይን ሓተይን ብቐዳምነት ንዖም እዩ ኣምላኽ ነንቲ እዚ እዚአን ደቂ ኣንስትዮ ኣሓትናን ኣዴታትናን ኣብኡ ይስርዓ ፍቁራት ኣሕዋተይን ሓተይን ንዓን ቀዳምነት ኣቓልቦ ዝህቦን ሕውየት ናይ ኣዴታት ናይ ደቂ ኣንስትዮ እዩ እቲ ወንጌል ስለዚ እታ ዘፈር ክዳኑ ጥራይ እንተተንኪፈ ክሓውየ ትብል ሓፍትና ንሳ ክትሓዊ ንሪያ ነፂኣ ዘፈር ክዳኑ ተንከፈት ኢየሱስ ከዓ ግልጽ ኢሉ ረኣያ እሞ ኣጀኹ ዘጓለይ እምነትኪ ኣሕውያትኪ እታ ሰበይቲ ድማ ካብታ ሰዓት እያ ሓወየት ይብል ናይቲ ሓንቲ እውን ኣብቲ ባብ ናይቲ መራሒ ቤት ጸሎት ስዒብዎ ኢየሱስ ናብ ገዝኡ ኸይዱ ክሕውያ ድሮ ግን ጓይ ዋይ ክብሉ ጸኒሖም ነፋሕቲ መለኸት ዋይ ዋይ ዝብሉን ህዝብን ረኣየ ድሮቲ ሓዘኖም ጀሚሮም እዮም ዝነበሩ ኣብኡ ከተንስኣ ከሎ ኣትዩ ኢዳ ሓዛ እታ ጓል ከዓ ተንስአት ኣብ ኩላት ሃገር እውን ዝናኡ ተሰምዐ ይብል እቲ ብስራት ከምዚ እዩ ፍቁራት ኣሕዋተይን ሓተይን ብስራት ሕውየት ሞኻ ናይቲ ዝገደደ ዝጨድ ዝበርትዐ ቁስሊ ዘለዎ ማሕበረሰብ ናይ ኣዴታት ናይ ሓትና ብኡ ይጅምር እቲ ወንጌል ብኡ ጀሚሩ ዳሕራይ ናብ ኩሉ እቲ ደረጃታት ናይ ሕውየት ይኸይድ ፍቁራት ኣሕዋተይን ሓተይን ማሕበረሰባዊ ባህላዊ ቁጠባዊ ስርዓታዊ ሃይማኖታዊ ከይተረፈ ቁፅርፃር ኣብ ዘለዎ ሰላም ክህሉ ኣይኽእልን ንሱ ክፍታሕ ኣለዎ ቁፅርፃር እዚ ቁፅርፃር እዚ ቅርፃዊ ሓጢኣት ዝበሎ ቅዱስ ዮሃንስ ጳውሎስ ካልኣይ ብትግርኛ ቁፅርፃር ኢለ ዝትርጉሞ ዘለኹ
እዚ ናይ ስርዓታት ቁፅርፃር ብዘበናት ዝተሃንፀ እዩ ብማይት ዓመታት ዝተሃንፀ እዩ ንፅኢሉ ክፍታሕ ኣይኽእልን ጾምን ጸሎትን ጻዕርን የድልዮ ናይ ነፍሲ ወከፍና ጾምን ጸሎትን ጻዕርን ሞኻ ናይ ኩላትና ሱታፌ እኩብ ውህሉል ኮይኑ እዩ እቲ ለውጢ ከምፅእ ዝኽእል እቲ ለውጢ ንብሎ ዘለና እንታይ እዩ ፍትሓት እዩ እቲ ወንጌል ዝሓቶ ዘሎ እዩ ፍትሓት ካብቲ ኩሉ ቁፅርፃራት ውሽጣዊ ቁፅርፃራት ኣነ ንዓይ ንስኻ ንዓኻ ንስኺ ንርእስኺ ብሕታዊ ንገብሮ እቲ ብዛዕባ ሓጢኣትና እዩ ንሱ ዝቐለለ ፍቁራት ኣሕዋተይን ሓተይን ውሽጣዊ ቁፅርፃር መሓረና ክንብሎ ንኣምላኽ ናይ ብሕታዊ ሰብ ሓጢኣት እዩ ንሱ ናተይ ናትካ ናትኪ ኣማን ብኣማን ብእሱ ወትሩ ቅድሚ ግንቡእ እምባልና ምሸት መሓረና ኢልና ምስ ኣምላኽ ክንሓትት ምሕረት የድልየና ብምሕረቱ ኢና እንነብር ካብ ምብራቕ ፀሓይ ክሳብ ምዕራብ ፀሓይ ግን ንሱ ኣይኮነን ዝገደደ ፀገም ዝፈጥር ዘሎ ማሕበረሰብ እንታይ ዳ እቲ ቅርፃዊ ሓጢኣት እዩ ቅርፃዊ ታሪኻዊ ስርዓታዊ ብዘበናት ዝተሃንፀ ኣቦና ቅዱስ ዮሃንስ ጳውሎስ ካልኣይ ቅርፃዊ ሓጢኣት ዝበልዎ ቅርፃዊ እከይ ዝበልዎ ንሱ ቁፅርፃር ኢልና ያለና ኣብ ትግርኛ ስርዓታዊ ታሪኻዊ ቁፅርፃር ናይ ማሕበረሰብ ባህላዊ ክኾን ይኽእል ቁጠባዊ ክኾን ይኽእል ሃይማኖታዊ ክኾን ይኽእል ማሕበረሰባዊ ክኾን ይኽእል ሕውስዋስ ናይ ኩሉ እውን ክኾን ይኽእል ስለዚ ኣብዚ እቲ ሕውየት ንደቂ ኣንስትዮ ዝጭቁን ዘሎ ዝገዝእ ዘሎ ዝሕምም ዘሎ ሕውየት ንኽረኽባ እቲ ወንጌል ብአን ይጅመር ብሓቂ በዚ ከዓ ንኣምላኽ ከነመስግኖ ሓደ ከመይ ኣዴታት እንተሓውየን ኢና ማሕበረሰብ ሓውዩ ምዃኑ ከነረጋግፅ ንኽእል ሓቅነት ሕውየት ናይ ማሕበረሰብ ኣብ ሕውየት ናይ ኣዴታት ናይ ሓትና እዩ ዝረጋገፅ ከምቲ ፍቕሪ ኣምላኽ ኣብቲ ፍቕሪ ሰብ ዝረጋገፅ ፍቕሪ ኣምላኽ ኣሎና እንተዳበልና ንሓውና ንሓፍትናን ግዜና ፍቅር ተዳኾና ይብል ወንጌል ክዛዝም ከሎ መልእኽቲ ዮሃንስ ንሕሱ ኣሎና ስለዚ ፍቁራት ኣሕዋተይን ሓተይን ሓቅነት ናይ ሕውየት ናይ ማሕበረሰብ እቲ ሕውየት ናይ ኣዴታት ናይ ደቂ ኣንስትዮ እዩ ዝረጋገፅ ከመይ ተስተሓተ ኣደራዕ ዝለዓለ ኣደራዕ ተስተሓተ ኣካል ናይቲ ማሕበረሰብ ስለ ትረኽቦ እቲ ወንጌል ከዓ ንዖም ብቐዳምነት ስለ ዝተሰብከ እቲ ኢዮቤል ዓመተ ኢዮቤል ከዓ ሙሉእ ንዑ ርኢና ንድኻታት ወንጌል ምእንቲ ኸበስሮም ንውፅዓት ወንጌል ምእንቲ ኸበስሮም ንንኡሳን ወንጌል ምእንቲ ኸበስሮም ነቲ መን ኣለዎ እዝጊ ኣለዎ ብቐዳምነት ነዚ ፍቁራት ኣሕዋተይን ሓተይን ብሓቃዊ ተሳቲፍናስ ነፍሲ ወከፍና ንሕና እውን ኣብቲ ሕውየት ናይ ሓትናን ኣዴታትናን ክንሳተፍ እሞ በዚ ግብረ ፍትሕን ግብረ ሰናይን ጨው ምድርን ብርሃን ዓለምን ምእንቲ ክንከውን ሓቢርና ንጸሊ ኦ ጎይታ ናይ ሰላምካ መሳርሒ ግበረና ጽልኢ ኣብ ዘለዎ ፍቕሪ በደል ኣብ ዘለዎ ምሕረት ጥርጥር ኣብ ዘለዎ እምነት ተስፋ ኣብ ዘይብሉ ተስፋ ጸልማት ኣብ ዘለዎ ብርሃን ሓዘን ኣብ ዘለዎ ባህታ ግፍዒ ኣብ ዘለዎ ፍትሒ ማእሰርቲ ኣብ ዘለዎ ፍትሓት ከም ንዘርእ ግበረና ኣሜን ስብሃት ንኣብን ወልድን መንፈስ ቅዱስን ይኹን ጥንቲ ከም ዝነበረ ሕጅን ወትሩን ንዘለዓለም ዓለምን ኣሜን